ብሰገን ዝፍለጥ ጉጅለ ኤርትራውያን ስነ ጥበበኛታት ብደረቕ ባህሪ፣ ጠመተን ቅርጺ ኣካላትን ብግብርን ክልሰ ሓሳብን ዘሰልጠኖም 35 ተምሃሮ ብ27 ሰነ ብሰርቲፊኬት ኣመሪቑ። ኣብቲ ናይ ምምራቕ ስነ ስርዓት ዋና ጸሓፊ ጉጅለ ሰገን ስነ ጥበባዊ ብርሃነ ኣዶናይ ኣብ ዘስምዖ ቃል፣ ስነ ጥበብ ንኹሉ መዳያዊ ምዕባለ ዝድርኽ፣ ዝስንድን ዘሰጋግርን መንነትን ክብርታትን ዝኹልዕን ዓውዲ ምዃኑ ጠቒሱ፣ ዘይትንክፎን ዘይጸልዎን ንጥፈት ናይ ህይወት ስለ ዘየለ ኣገዳስነቱ ዕዙዝ ከም ዝኾነ ገሊጹ። ስነ ጥበበኛ ብርሃነ ኣዶናይ ኣብ መወዳእታ፣ ተማሃሮ ዘርኣይዎ ፈጠራውነትን ምዕባለን ዘተባብዕን ዘደንቕን ምዃኑ ብምጥቃስ፣ ኣብ ኩሉ ዓውድታት ድሌት ዝተወሰኾ ጻዕሪ ውጽኢቱ ዓወት ስለ ዝኾነ፣ እቶም ተማሃሮ ኣበርቲዖም ክጽዕሩ ተላብዩ። ብሰገን ዝፍለጥ ጉጅለ ኤርትራውያን ስነ ጥበበኛታት ካብ 2001 ኣማኢት ተማሃሮ ብሰርቲፊኬት ከም ዘመረቐ ሰነዳቱ የመልክቱ። ዝኸበርኩም ተኸታተልቲ፣ ንሎሚ ምሸት ዝተዳለወ ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ዝቕጽል ኣህጉራዊ ዜናታት እዩ። ምሳና ጽንሑ።